قال خاني أزيح ما نولادو زي كونسب كله خمسة تري ولا لهم ميسريتشل كسر قرب الله ناي موت فريم تفريرهم زلوا 70 مالتي aesthetics like Rahav. سلام كمية تقولون جايز كافي لين مع عند خاب استفلي يا قد أسبلنا يا حسوت ميسان لا سامودا تام سيسون حكم تلمود لايك يركم جمرة لايك هيترسعوا let's go سيد جايز نروح معنا مجمر حبريتها بزعبا ميس ريتشارد ملكتي ميس ريتشارد زي فلت يلن نقول 4 كلتنا عمت ذاتي وارو لهم هتصاونتي انت اللي مخم بفلاي هتصاونتي تزيب لكم ممكن تفلطوات تقوليهم مغناتو ازيا فلتيا 15 مليون بذاك الفلورس علوها بيوتيوب ببزحية بيوتيوب تفلت اب بيوتيوب بتزرقهم فيديو ويكا هتصاونتي اف كخفتو خون غلي بحفشا هتصاونتي بجزا خطوعلهم ستلليو ميس ريتشارد كفيتكم كتوعلهم كم تقولوا فلوتي سلازي ميس ريتشارد بتحجوان انتاي قاطي موازبل كنرينا مالتي بتحجوان كباب 15 مليون فولورز على بيوتيوب تراي يكونون اب نتفليكس وين فيديو تاع زرقوا خمس جمهور يفلتي سلازي ميس ريتشارد بتغرب اوان دقاطما وي زرقوا حتى فيديو انتاي زبل كنرينا بزح مفرراح ورده خمس نبره زاربني را انترفيو ابز قبرت له مالتي نايز مخنيات كاني حنت فيديو بمزرقحاي وكا حدا زربات زاريواني راسو خاني ذات ريغوز لهم فيديو تاع مجمرة زرقة حتى دحريونا بانترفيو ندقيماتو نيرا سلازي تاني مجمرة فيديو زي نيرا زي اسمعكم سلازي خم تريور لهم صلوتي زغنم بوليتيكا متحازي بلون جنب بحافشها بعالم دلو هتصاونتي عالم درجة كمت ولا ما بقاس يوناي غازا يكون جن اب غازا زلو اب اسرائيل دلو بحافشها بعالم دلو مولهم هتصاونتي يا تصلوت تقبر لهم دلا بجكازون مولهم اب عالم دلو بحافشها نصحان سبات مبالون تقيسات ولا نمولهم مرحت عالم نمولهم بحافشها تصلوت يجي ولا حدا متحازي بقول مسناي غازا مسناي قلم مالتي سلازي تاني مجمره فيديو زي يعني را دحيرو خاني انترفيو جيراني راب انترفيو تزاربوتو خاب فلا ابناي غازا زقاطم زلو حدا خلت ابنت جيرا تزاريبات لو نيرا معناتو باكل زرايتهم هصاونت سلاز نبرو زرخبتهم هصاونت سلاز نبرو ابنت ممصا تزاريبات لو نيرا بحفشها ግን ጸሎታ ነቶም ኣብ ዓለም ደረጃ ዘለው ህፃውንቲ ዝጉዱ ዘለው ንጹሃን ሰባት ይነሩ ማለት እዩ ኣብዙ እንደጊማቶላ ግን እቶም ከም ኣብነት ወይ ረኺባቶም ዝነበረት ኣዝያ ብድንጋጸ ተመልያ ተዛረበሎም ዝነበረት ክልተ ኣብነታት ግን ኣብ ጋዛ ዝነበሩ ህፃውንቲ እዮም ማለት እዩ እዚ ምዝራባ ኻኒ ብዙሕ ምፍራሕ ይኹ መጻኺሉ ብዙሕ በሓፈሻ ትገብሮ ዘላ ጎስጓስ አንጻር ምዃኑ ዝዛረቡ ብዙሓት እዮም ማለት እዩ በዚ ብዙሕ ምፍራሕ መጽዋ ድሒራውን ኣብ ናታ ሶሻል ሚዲያ ወጽያ እንዳ በኸየት ማዕረኽ ንዝ ምፍራሕ ገጥመኒ ኢላይ ሓሰብኩን ብምባል ተዛረበሉ ነይራ ማለት እዩ ስለዚ ኢቨን ክሳብ ክሲ ኣብ ዝቐረባ እዋን ክሳብ ክሲ ክበጽሑ ከም ዝኽእሉ ወይ ትገብሮ ዘላ ጎስጓስ ናብ ክሲ ክኸዱ ከም ዝኽእሉ ክዛረቡ ጀሚሮም ማለት እዩ ዝኻኒ ኣዝዩ ከም ዝኸበዳ ወጽያውን ተዛሪባትሉ ነይራ ማለት እዩ try to make it controversial. ስለዚ ሚስ ሪቸል እታ ካብቶም ህፃውንቲ ወይ ከም ኣብነት ተልዕሎም ዝነበረት ተረጋጋሚ እዛ ረሃፍ ትበሃል ህፃውን ያ ማለት ጓል 3 ዓመት ያ ሕጁን ምስ ቪድዮ ሰሪሓላ ናብ ናታ ሶሻል ሚዲያ ክትሪእዎ ትኽእሉ ኢኹም ብሓንሳብ ሓንቲ ሙዚቃ ትበሃል ናይ ህፃውንቲ ወላ መዝሙር ነው ብሎ ሓንቲ ሰሪሓላ ማለት እዩ እዛ ቪድዮ እዚኣ ሪኢኹም ክትኮኑ ትኽእሉ ኢኹም Let's go back to sleep, Rahaf. We're so tired. ስለዚ ዛጓል 3 ዓመት ካብ ጋዛ ዝመጸት ረሃፍ ዝተባለ ህፃን ታቅድም ሕጂ ተዛረበላ ዝነበረት ያ ኣካለ ስንክልትያ ክልተ ኣጋራ ሰንኪልያ ደላ ቅድሚ ሕጂ ናብ ኢንተርቪው ተዛሪባትላ ነይራ ማለት እዩ ብዛዕ ንዓሊ ዕልያ ተዛሪባ ነይራ ሽዑም አንጻራውን ክኸዱ ዝገበሮም ማለት እዩ ወይ ከዓ ፍትሕና ህፃናት ስለ ዝበለት አንጻራ ክኸዱ ዝገበሮም ሽዑ ማለት እዩ ኣብዚ ሕጂ ዋንካኒ ሞርቲ ዜና ክትዓበ ኽኢሉ እዛ ቪድዮ እዚኣ ምስሰርሐት ኣብ ብዙሕ ማዕከናት ዜና ሚስ ሪቸል ተዘርጊሓላ ማለት እዩ እዛ ቪድዮ ምዝርግሓ ብሓፈሻ እዝናይ ፕሮፓጋንዳ ናይ ጋዛ ኣለዋ ዝብሉ እንዳበዝሑ ክመጽ ኢሎም ኣለዉ እዚ ከም ኣብነት ጌራ ትሪኦ ዘላ ብዛዕባ ረሃፍ እዩ ረሃፍ እንታይ ዓይነት ስንክልና ኣለዋ ንምግላጽ ያ ትሪኦ ዘላ aesthetics like Rahaf and I found this outfit that she can put on her. I hope she likes her.
ስለዚህ እዚ ብዙሕ ሰብ ኣይድግፎን ሚስ ሪቸል ክስ ቀርበላ بحفشة أنتار ميس ريتشل زغور سبات بزح سبايد قفون يتون وحدة سبات يوم كم زجبروا وينا بوليتيكا غيرهم وزلوا مالتي نسا كم سريور لهم نستوجدوا بزحنتهم نستوجدوا يعني بتلفزيون عم تعطهم زلا ويكانوا عم دم سقط كون لهم كيلا زلا سلزي تزيد قفوسب ብዙሕ ኣይኮነን ኣንጻራ ተላዒሉ ዘሎ ውሕድ ሰብ እዩ ኣብ ዘለንቅና ኸዓኒ ኣብ ብዙሓት ቴሌቭዥናት ክስቕ ቀርበላ ከም ዝኽእል ኣንጻራ ዝተላዕሉ ብዙሓት ፖለቲከኛት ከም ዘለዉ ዓበይቲ ቴሌቭዥናት ከም ፀወቐኒና ኣለዋ ማለት እዩ እሳ እውን ኣብ ዝቐረባ እዋን ብተደጋጋሚ ብዛዕባ እዛ ረሃፍ ዝተባሃለት ህፃን ብዙሕ ፖስት ክትብል ተራእያ ኣላ ማለት እዩ ስለዚ ብዛዕባ ሚስ ሪቸል እንታይ ርእይቶ ኣለኩም ኣብ ኮመንት ክፅበየኩም እየ ምናልባት ምስ ናይ ቆልዑ ምትሓሓዝ ግን ኣብ ዝቐረባ እዋን ዘጋጠመ ኣዝዩ ዝሕዝን ብኣንጻሩ ኸ ዲኻ ትርኢ ምክንያቱ ገለሰብ ከም ስሪዎ ዘለኹም ፀግዕነ ህፃናት ክኸውን ኣብ ኩናት ድዩ ካልእ ንዝተጎድኡ ህፃናት ምዃኑ ዘይፈልጦም ንዘይወለዶም ከማኒ ግን ሕሉን ገይሩሉ ጥራይ ንህፃናት ዝተጎድኡ ህፃናት ድምፂ ክኾኖም ኢኻ ትርኢ ብኦም ክኽሰስ ብኦም ዓብዪ ነገር ክገጥሞ ትርኢ ገለ ኸዓኒ ኣዝዩ ሕማቕ ንውላዱ ዘይኮን ሰብ ካሎ ከምዚ ትርእይዎ ዘለኹም ኣብ ኢትዮጵያ ዘጋጠመ ማለት እዩ እዞም ትርእይዎም ዘለኹም ኣብ ፍርዲ ቤት ቀሪቦም ፍርዶም ክወሃቡ ዝፅበዩ ዘለዉ ክልተ ሰብኣይን ሰበይትን ነዛ ትርእይዋ ዘለኹም ጓሎም ነታ ሰበይቲ ጓላ ወይ ካብቲ ቀዳማይ ሰብኣይ ዝወለደቶ ማለት እዩ ነዛ ትርእይዋ ዘለኹም ቆልዓ ብግፍዒ ሕማቕ ነገር ኣብ ልዕሊያ ብምፍፃም ክሳብ ሞት ከብፅሕዋ ክኢሎም ማለት እዩ ሰብኣይ አዲያን ገባ የአንደኛ ተከሳሽ ልጅ እና የሁለተኛ ተከሳሽ የእንጀራ ልጅ በመሆኗ በቅርብ ዘመድ የተፈጸመ ወንጀል በመሆኑ በወንጀል ሕግ አንቀጽ 84 1 ሰ መሰረት ተከሳሽ ልጅ እና የሁለተኛ ተከሳሽ የእንጀራ ልጅ በመሆኗ በቅርብ ዘመድ የተፈጸመ ወንጀል በመሆኑ በወንጀል ሕግ አንቀጽ 84 1 ሰ መሰረት እንዳለ የቅጣት ማክበጃ ምክንያት ተደርጎ እንዲያዝ ሶስት ተከሳሾች ድርጊቱን የፈጸሙት ራሷን ከጥቃት መከላከል የማትችል የ11 ዓመት ህፃን ልጅ ላይ ረዛ ትሪዋ ዘለኹም ጓል 11 ዓመት ነፍሳ ክትከላኸል ደይትኽእል ክሳብ ሞት ኣብፅሒማ ዘለዉ ሰለስተ ሰባት እዮም ኣብ ክሲ ቀሪቦም ዘለዉ እቶም ቀንዲ ግን እዞም ትሪኦም ዘለኹም ኣቦን ኣደን እዮም ማለት እዩ እቲ ሓደ ሰብኣይ ኣደይ እቲ ቀንዲ ወላዲታ እያ ስለዚ በዚኦም ዝተፈጸመ ግፍዒ ክሳብ ሞት ከብፅሕዋ ክኢሎም ኣለዉ ነዛ ህፃን እዚኣ በወንጀል ሕግ አንቀጽ 84 1 ሰ መሰረት እንደ አንድ ተጨማሪ የቅጣት ማክበጃ ምክንያት ተደርጎ እንዲያዝ የወንጀል ድርጊት አፈጻጸም ባገናዘበ መልኩ አንደኛና ሁለተኛ ተከሳሾች በሞት ቅጣት እንዲቀጡ ፍርድ ቤቱ በወንጀል ሕግ አንቀጽ 117 እና 370 ስለዚህ ናይ ሞት ፍርድ እዮም ተፈሪዶም ዘለዉ እዞም ትሪኦም ዘለኹም ሰብኣይን ሰበይትን ማለት እዩ ኣብቲ ሪያሊቲ ኸ ይግብኦም እዩ ምክንያቱ ንውላዶም ተኣክል ንሓንቲ ነብሳ ክትከላኸል ዘይትኽእል ህፃን ከምኡ ዓይነት ግፍዒ ብዙሕ ግፍዒ እዩ ገጢሟ መወዳእቱ ክሳብ ሞት ክትበፅሕ ክኢላ ማለት እዩ 585 590 እና 539 1 ሀ መሰረት በወንጀለኛ መቅጫ ስነ ስርዓት ቁጥር 149 መሰረት የቅጣት ውሳኔ በሙሉ ድምፅ ሰጥቷል። እኔ ግርማ በጋዝ እባላለሁ የሟች የባምላክ አባት ነኝ። እዚ ትሪኦ ዘለኹም ናይዛ ህፃን ጓል 11 ዓመት አቦዋ እዩ እቲ ቀንዲ አቦዋ እዩ። ዛሬ አሁን ለምሳሌ እኔ ደስታ ብቻም ሳይሆን ሀዘንም ጭምር ነው። ምክንያቱም በእናትም ከመፈጸሙ አንፃር በአባትም በህፃንም ከመሆኑ አንፃር ያው ፍርዱም ላይ እንደተመለከታችሁት እጅግ በጣም ራሷን መከላከል የማትችል እናቷን በምርጫ መርጣ ትኖር በነበረች ልጅ ላይ በመተባበር የፈጸሙት ትልቅ ወንጀል ነው። ይሄ ዛሬ የተሰጠው ውሳኔ በኢትዮጵያ ውስጥ የምንጠብቀው የሴቶችና የህፃናትን በደል ጭምር ሊያስቀር የሚችል አብሪ ብርሃን ያፈነጠቀ ጊዜ ነው ማለት ይችላል። ብዝተወሰነ መቅጻዕቲ ወይ ካትነሞት ተፈሪዶም ዘሎ ሰብኣይን ሰበይትን ብዛዕባ ኣመልኪትዩ ጽቡቕ ፍርዲ ተፈሪዶም ንባል ይዛረብ ዘሎ بحفشات زجات أماكن أزوج خمسة حزنة بحتيرو بستوسنة وسنة فرد بيزوسنة جن نقال ندهر حج نخيل جاتم كم زعلت نقدر نخيل جاتم تبغى وسنة مبالي خقول تصني حمالتي بحفشات جن تاني مبالي كم زعلت نقدر ونالو ولدي جل كم نايب على الميسري شل كم تزرعناه نزيفلت هتسأنا تابوج أبو كينات استقولوا هتسأنتي نعم دمت خوينا مم كسب كسخ وصحو طريقة مالتي نعم كاني كسب هيوت خاف لهم طريقة وكابو زح نجار تبغى نجار كقبر لهم نعم كقالوا سوتري بانزارو خاني نزولدهم خون زي كلو ولدونا لو كسب كم زعنا تقف عقب لهم زخلو خساب موت ما نقول 10 حد عمت كال إنك قاتمة عزيز حزني مالتي سلازي بزعباز خن تاريخ لكم أبكم من تطبيقكم تزغاس نيرو مع فيديوز مثل نيرو سابزات المدب سلام